ሰላማት፣ ኣብ ናይ ሎሚ መደብና ካብ ንሪኦም እንታይ ደይብልካ ኣቕሓ ደይብልካ ምስ 10 ትኸይድ ኮስትሞ ሒዝካ ተርፍ መጨረሻ ተባዓራይ ዋ መሳርሒ ተደይብልካ። ብዛዕባ እቶም ዝሃደሙ ሸውዓተ ኣባላት ሃገራዊት ጋንታ ናይ ኤርትራ ካብ ትማሊ ክሳብ ሕጂ ብዙሕ እዩ ዝዝርጋሕ ዘሎ። ብሰንኩስ ነፍሰይ መጥፋእ ከማን እየ ዘላ። ቅርሕት ካበይ ኢኻ መጺኣ በጃኻ ኢለካ? ቅርሕት ወይ ቅርሕት። ከምኡ እውን እዚኦም ጥራይ ኣይኮኑን። ከማን ዲኺ ከምታ ዝምነያ እንክስመይ ሃየ ውሰድያ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ቶማስ ኣልኣዛር ኣብ ሓንቲ ደርፊ እንታይ ኢሉ ነይሩ? ንኽገርመኪ ንግዜኡ እየ ክግዳዕ፣ ክለምዶ እየ ሞት ኣደ እኳ ዝርሳዕ። ሰብ ምዃንኪ እዩ ካብ ሰብ እንታይ ክጽበ፣ እዛ ትንፋስ እኳስ ኔራ ኔራ ትእለ ኢሉ። ወላ እዛ ሩሕና ካብዛ ስጋና ትጠልመና እያ ሓደ መዓልቲ ክንመውት ኢና። ኣይገርመኩምን? ካብዚ ሕጂ እንታይ ክትርዳእ መሲልኩም? ዝኾነ ይኹን ሰብ ካብ ህይወትካ ክኸይድ እንድሕር ደልዩ እንዳረኣኻዮ እንዳሰማዕካዮ ማዕጾ ከፊትካ ኣፍ ደገ ኣውጺኻ መኪና ከይትሃርሞ፣ ብሽክለታ ከይትሃርሞ ሓልዮት ኣርኢኻ ኢኻ ተፋንዎ። በቃ እንዳሓለኻ ማለት እዩ። በቃ ጨኪንካ ከም ትኽእሎ ክተርእዮም ክትክእል ኣለካ። ገለ ሰባት ጨኪንካ ዘይትኽእሎ ዝመስሎም ኣለዉ። ጨኪንካ ከም ትኽእሎ ክተርእዮም ክትክእል ኣለካ። ለውሃትካ ድኽመት ዝመስሎም ሰባት ስለ ዘለዉ ነቲ ናትካ ሰይጣን ኣደቅሶ እምበር ኣይትቕትሎ እኳ ዝበሃል። ሓደ መንእሰይ ናብ ዓወት ክበጽሕ መጀመርታ ጥዕንኡ ክሕሉ ክኽእል ኣለዎ። ሓደ መንእሰይ ምሉእ ጥዕና ዘይብሉ ናብ ዓወት ወይ መንገዲ ዓወት ክበጽሕ ፈጺሙ ይክእል እዩ። ኣብ እንዳ ሹሻ ዝውዕል፣ ኣብ እንዳ ጫት ዝውዕል፣ ኣብ እንዳ ወልፍታት ዝተፈላለየ ዝውዕል መንእሰይ፣ መጽሓፍ ከንብብ ዘይክእል፣ ፈጺሙ መጽሓፍ ምግንጻል ዘይክእል፣ መጀመርታ ጥዕንኡ ክሕሉ። ኣነ ዘሕዝነካ እዩ፣ ኣብ ስደት ነዛ ተሰኪምካያ ዘለኻ ነብሲ ዘይሓገዝካ፣ ብጥዕና፣ ብዕረፍቲ፣ ብኹሉ ነገር ንስድራ ቤት ክሕግዙ 24 ሰዓት ድፍእ ዝበሉ እሞ ኣብ መወዳእታ ህይወቶም ዝሰኣኑ ትፈልጥ። ስድራ ቤት ንምሕጋዝሲ እዛ ሒዞማ ዘለዉ ነብሲ ብምጉዳእ ዝመስሎም ብዙሓት ዝተጋገዩ ሰባት ኣለዉ። 24 ሰዓት ትራክ ይዝውሩ፣ 24 ሰዓት ጋዝ ስቴሽን ዝሰርሑ፣ ዕረፍቲ ዘይብሉ ክልተ ስራሕ ዝሰርሑ እውን ኣለዉ። ሓንቲ መዓልቲ ስፖርት ይከዱ፣ ሓንቲ መዓልቲ ጥዕንኦም ተራእዮም ኣይፈልጡን እዮም። ኣብ መወዳእታ እታ ንኹሉ ስድራ ትሕግዝ ዘላ ነብሶም ስለ ዝረስዕዋ ሓደ መዓልቲ ንዖም ትጠልሞም እሞ ኩሉ ስድራ ብሰንኪ እዚ ይለኻኸም ማለት። ስለዚ ስድራ ንምሕጋዝ መጀመርታ ነብስኻ ብጥዕና ምሕላው። ነዛ ምሳኻ ዘላ ነብሲ ዘይሓገዝካ ንስድራ ክትሕግዝ ትኽእል ኢለ ኣነ ኣይሓስብን። ስለዚ እኹል ዕረፍቲ ትረክብ፣ ንነብስኻ ቅድም ትከናኸን ምእንቲ ስድራኻ ክጥዕሙ። ዮናስ በዓል ብሽክለታ። ሕጂ ኸ ሞባይልኪ ጠፊኣትኪ ድያ? ገዛይ እምበር ጠፊእኒ። ኣቦ ክሳብ ዝመጽእ ኣብዚ ኮንኪ ተጸበዪ። ዋእ፣ እንታይ ኮይነ እስምዓካ ኣለኹ? ዘይነቕሐት ተማሃሪት ኣዚለ። ተዋሳኢት። ክልተ ፊልምታት ርእየልኪ ኣለኹ። ሓቂ ሓሽ ግን ሕማቕ ተዋሳኢት ኢኺ። ክስሕቕ ከለኽስ መሊስኪ ትኸፍኢ። ተሕርቐኒ ኢልካ ዲኻ? እወ፣ ምስ ሓረቅኪ ስለ ዘይትስሕቕስ መልክዕኺ ደሓን እዩ ዝኾን ሽዑ። ክገርመካ ብዙሓት ሰባት እዮም ኣስናንኪ ጽቡቕ ዝብሉኒ። እንታይ ይረኽቡ እስከ እቲ ሓቂ ዘይነግሩኺ? ደሓር ከኣ ስኒ ዓሻ ቁሪ ወዶ እዩ፣ ኣስናንኪ ቁሪ ተህርሚ። ኣታ ንስኻ ከተጸልለኒ ኢኻ። ፍሉይ ወዲ ኢኻ በቃ። ይፈልጥ፣ ትደግምለይ ኢኺ ዘለኺ። እንታይ ፍሉይነትካ ሕራይ? ብዛዕባ ጸጋታተይ ምስ ቆልዓ ኣይዛረብን እየ። ዋእ፣ ገዲፍካኒ ክትከይድ? ኣቦ ክሳብ ዝመጽእ ኣይተርሕቒ። ጸሓይ ከይኮነካ ኣብቲ ጽላል ኮንካ ሃናይ ተጻወቲ። ምሳኻ ተጎርቢተ ክኸይድ። ብሽክለታይ ብኮ ክትከውን ከጎርብተኪ ይክእል። እወ ኣነ፣ ኣታ ንስኻስ ኳዕ መኪና ኣይትህልወካ። ካብ መኪና ትበልጽ ብሽክለታ ከላትኒ። በል ደሓን፣ ሞባይለይ ናይ ዝረኸብካዮ ግድነት ክኽሕሰካ ኣለኒ። መዓሻ ይኸስቴካ። ነቦ ኣፍቂድኪ ምጽኒ። ብሩኽ መዓልቲ ምእንጅሉ። እታ ጭዋ። እወ፣ ታክሲ። እሳ ኮላይ ገዛ ስኢናቶ እታ ድሙ። እወ፣ ታክሲ። ገዛ ምስን ምስ መለቶ ታክሲ ጌራ ከይዳ። እወ። ሽዑ ነፋሪት፣ እወ። እታ ነፋሪት ነታ ድሙ እወ። ጫጩሩ ወሲዳታ። ቀርኒ። ሽዑ እቲ ብዕራይ ኮላይ፣ እወ። ናይ ብዕራይ ቅርኑ ኮላይ እወ። ተሰይሩ። እወ። ሽዑ ምስ ተሰበረ ናይ ብዕራይ ቅርኑ እወ። እታ ዳማይ ኮላይ ከመይ ገይሩ፣ ዳማይ ከመይ ገይሩ ሰትይዋ? ከምኡ ገይሩ ሰትይዋ ከሎ፣ እቲ እምኒ ኮላይ ንመን ፈጊእዎ? ነታ ኣንጭዋ ፈጊእዋ። ሽዑ እታ ፊዮሪ ቅድድ ኣቢሎማ። ሽዑ ቴሌቪዥን ወሊዖም ክኢሎማ። ሽዑ ኤሌክትሪክ፣ ኤሌክትሪክ፣ እወ። ሽዑ ፓላችና ኮላይ ንፍር ኣቢሎማ። እወ። እታ ርሳስ ኮላይ፣ እወ። ነታ ኣንጭዋ ኮላይ፣ እወ። ርሳስ መሲላ። እወ። ሽዑ እታ ቢካል ኮላይ፣ እወ። እታ ቢካል ኮላይ ዓይና ከምዚ ኢላ፣ ብጣዕሚ እያ ግን ዓይና ትከውን። እታ ኣንጭዋ ግን ቢካል ተተከይዳ፣ ብጣዕሚ እያ ቢካል ትገብር። እወ። ሽዑ እቲ ሰዓል ናታ ግን፣ እቲ ሰዓላ ግን እታ ጥንጥዋይ ኣንጭዋ ኣይፈልጠን ኢላ። ሽዑ ጥንጥዋይ ምስ በለት እታ ኣንጭዋ ተወዲኣ ትብል። ጥንጥዋይ ምስ በለት። ተወዲኣ? ናተይ ተወዲኣ። እውይ፣ ተመስገን። እንቋዕ ተወድአት። ብዛዕባ እቶም ዝሃደሙ ሸውዓተ ኣባላት ሃገራዊት ጋንታ ናይ ኤርትራ ካብ ትማሊ ክሳብ ሕጂ ብዙሕ እዩ ዝዝርጋሕ ዘሎ። ትማሊ ዘይዘርጋሕክዋ ምስዚ ናይ ሆሳእና ዝነበረ ቤተክርስትያን ገለ ወጻጺና ካልእ መደባት ስለ ዝነበረኒ እዩ። ንእግረ መንገደይ ሎሚ ሕማማት ዝጅምረሉ ጾም ስለ ዝኾነ፣ እዚ ጾምና ብሰላም የወድኣና። ብዓብዩ ናብ ፋሲካ ንሰግር ስለ ዘለና፣ ርሑስ በዓል ፋሲካ መሐጎሲና እግበረልና። ሰላም ዘምጽእ፣ ራህዋ ዘምጽእ፣ ህዝብና ድማ ካብ ዓዱ ተጋሒጡ ዝጠፍኣሉ ዘይኮነሲ ናብ ዓዱ ዝምለሰሉ፣ እታ ሃገርና ድማ ሰላምን ፍትሕን ዝሰፈና ሃገር ይግበረልና ክብል ይደሊ። ክቡራት ተዓዘብቲ፣ ናይዞም ተጻወትቲ እኮ ማለት ንኤርትራዊ ከገርሞ ዝኽእል ነገር ኣይኮነን። ምኽንያቱ ቅድሚ ሕጂ ብዙሓት ተጻወትቲ ሃዲሞም እዮም። ካብ ኤርትራ ተጻወትቲ ኩዕሾ እግሪ ወላ እውን ደረፍቲ ንባዕሎም ገለሲ ካብ ኤርትራ ከርእዩ ወጺኦም ክጻወቱ ወጺኦም ዝተርፉ ዳርጋ ካብ ዓለም ምሉእስ ኤርትራ ጥራይ እያ እንኮ ክትከውን ትኽእል። ኣብ ካልእ ሃገራት ስደት እኮ ኣሎ። ብዙሕ ሰብ ስደት ወጺኡ ከም ናይ ኤርትራ ዳርጋ ኣየጋጥምን እዩ ማለት እዩ። ናይዞም 10 ተጻወትቲ ንኤርትራ ወኪሎም ዝተጻወቱ እቶም ሰለስተ ክምለሱ ከለዉ እቶም ሸውዓተ ተሪፎም ኣለዉ ኣብ ደቡብ ኣፍሪቃ ማለት እዩ። ብዝተፈላለየ ብእንግሊሽ ብኣምሓርኛ ገለ እውን ካልኦት ማዕከናት ዜና ክዛረባሉ ሓዲረን ኣለዋ። እቲ ንሕና ከም ኤርትራውያን ክንዛረበሉ ዘለና ነገር ስለምንታይ እዩ ማዕረ ከምዚ እቲ ሰብሲ ነታ ሃገር ዝርሕቓ ዘሎ፣ ነታ ሃገር ዝሃድማ ዘሎ እንተ ደኣ ኢልና ውጽኢት ናይ ህግደፍ እዩ። ህግደፍ ስለ ዘይነፍዐ እምበር ህግደፍ ተዝነፍዕ ነይሩ እዚ ነገር እዚ ኣይምመጸን ነይሩ ማለት እዩ። እንታይ ይበሃል ኮይኑ ነቶም ሃዲሞም ዘለዉ ብዙሕ ገንዘብ እዮም ዓቂቦም ብትግራይ ገለ ጌርካ ዝስግሮ ደም ተዝወፁ ነይሮም ክንደይ ገንዘብ መጥፍኡ ነይሮም መቸም ኣይጠፍኣኩም እዩ። ስለዚ ናፃ ቪዛ ስለ ዝረኸቡስ ግድን እዮም ነታ ዕድል ክጥቀሙላ። ኣብ መጻኢ ሃገራት ጋንታ ኤርትራ በቃ ባዕሉ ባዕሉ ኢሳያስ ገለ እዮም ከምዚኣ ኢሎም ክስለፉ ዘለዎም ነታ ጋንታ ወኪሎም ማለት እዩ። ካልእ ገለ ሰባት ሰሚዐኩም ክነረጋግጽ ኣለና ክንጽበ ኣለና ገለ ንመን ክትጽበዩ? ህግደፍ ሃዲሞም ክብለኩም? ህግደፍ እኮ ሃዲምና ኣይብልን እዩ። ኣዝሊቕና ገለ ኣዝሊቖም ከኣ እንተበለኩም ማለት እዩ። ተወሳኺ እውን ኤርትራዊ እኮ ሃዲመ ኣይብልን እዩ። ብዙሕ ኤርትራዊ ኣሎ ሕጂ። ዋ፣ ንሕና እኳ ስደት ኣይኮንናን ዘለና፣ ጌሽና ኢና ዘለና እኮ፣ ንግዚኡ ኢና ጌሽና ዝብል ኤርትራዊ እውን ስለ ዘሎ ማለት እዩ። ብዝኾነ ጾመ ሕማማት ኣይሰሓቕን እዩ፣ ከይንስሕቕ እምበር ክቡራት ተዓዘብቲ፣ እቲ ትብልዎ ዘለኹም ብዙሓት ሰባትስ ዘስሕቕ እዩ። ግን ንቀበሎ፣ በቃ ንቀበሎ። ኤርትራ ኣብ ከምዚ ደረጃ እያ ወዲቓ ዘላ። እቲ ሓቂ ኣይንኽሓዶ። ብኸመይ ለውጢ መጽእ ደኣ ንሕሰብ እምበር ናይ ኩነታት ናይ ኤርትራ ኣብ ከምዚ በጺሑ ከም ዘሎስ ንኹሉ ብሩህ እዩ። ላይክ ኣይትረስዑ፣ ኣየሳእነና። ብሩኽ መዓልቲ። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ሰላም ሽኮረይ። ሰላም። እዮብ ኣብዚ እዩ ገዝኡ ሓቀይ? ዋ፣ ጽቡቕ ኣለኺ። እውይ፣ ተሃልዩ ደኣ ዘይጽውዐለይ። ኦ፣ ኖ፣ ኖ፣ ወጺኡ ኣሎ እዮብ። ናይ ደሓን ዲኺ? እውይ፣ ናበይ ደኣ ከይዱ ክኸውን ወደይ? ቴሌፎኑ ኸኣ ተዓጽያ ዘላ። ኣነ ኸኣ ኢመርጀንሲ እየ ደለዮ ዘለኹ። ኖ፣ ሓቅኺ ተዓጽያ ኣላ። ግን ናይ ደሓን ዲኺ ደሊኽዮ? ናይ ደሓን እየ። እዮብ ዓርከይ እዩ። ናብ ዝኾነ ቦታ ኸኣ ከካይደኒ ደለየ። እዮብ ኣበይ ኢኺ ትፈልጥዮ? ዋ፣ ኣቲ መዓረይ ጥዕይቲ ዲኺ? ዓርከይ እናበልኩ ክሳብ እየ ክትፈልጦ። ኣበይ ደኣ ክረኽቦ እየ ወደይ? እንታይ ከ? ጎረቤቱ ዲኺ ንስኺ? ስምዕኒ እዛ ሓፍተይ። እስኺ ንእዮብ መሓዝኡ ክትኮኒ ትኽእሊ እንዲኺ? ኣነ ናይ ቀረባ ሰቡ እንዴ? ኣነ ዘይፈልጣ መሓዛ ኸኣ የብሉን። መሓዝኡ እየ ዘይበልኩኺ ሽኮሪና። ዓርኩ ከ ኢለኪ። ሰሚዕክኒ ዶ ሕጂ ኸ? ዋ፣ ኣታ ሓፍተይ፣ ተላኢኽኪ ዲኺ መጺኺ? ዘይትገድፍና። ናይ ብሓቂ እኮ። ከማን ከይትግረሚ፣ ኣብዚ ቀረባ ግዜ ኢና ተላሊና። እንታይ እስከ? ኣብታ መጀመርታ ዝተላለናላ መዓልቲ ብሓንሳብ ሓዲርና። እንታይ? ዋ። መዓስ እዩ ዝኸውን ዘሎ? ቅድሚ ሰለስተ ሰሙን ገለ ኣቢሉ እዩ ዝኸውን። ሰንበት እያ ከማን ነይራ እታ መዓልቲ። ይዝክሮ እየ። ሸባ ሓንሳብ ሓዲርና። ሰንበት? ኣብ ኮሌጅ ዝፈልጦ ዓርከይ ሓዲረ ዶ ኢሉኒ? እንታይ ትንሽ ኮይና? ምሳይ ዲኺ? ስምዕኒ፣ ምናልባት እዮብ ነብሱ ደርብዩ ኣብ ኣደዳ ወልፊ ክውዕል ይኽእል እዩ። እዚ ትብልዮ ዘላ ሕማቕ ተግባር ክገብር ዝኽእል ዓይነት ሰብ ግን ኣይኮነን። እንታይ ግዲ እየ ገይሩ ኢለ? ስምዕኒ ሽኮሪና፣ ኣበይ ክረኽቦ ክእል? እንታይ ክትሓባበርኒ ትኽእል? ኣይፈለጥኩን። ኣፍቃሪየይ ወላ ዓርከይ ምሽ ትብልዮ ኣለኺ? ብኸመይ ትረኽብዮ ነይርኪ? ባዕልኺ ርኸብዮ ከምቲ ቀደምኪ። ብሰንኩስ ነፍሰይ መጥፋእ ኣኽዋን እያ ዘላ። ቀርሔት፣ ካበይ ኢኻ መጽያ በጃኻ ኢለካ? ቀርሔት ወይ ቀርሔት። ተኻኢሉለይ እኳ ተባሂሉ። ኣታ እዚኣስ ደቂ ኣስመራ ናይ ብሓቂ። ናይ መጨረሻ ግን፣ ናይ መጨረሻ ወርደረኛታት፣ መዋረድቲ፣ ክላእ፣ ገጾም ትርሓቕ። ክልቲኣቶም ሲ፣ ሕሰቦ፣ እዚኣ ሕጂ ሲ ሜክኣፕ ጌራ፣ እዚኣ ዶ ትሕሸኒ፣ ቀጠልያ ዶ ብጫ ዶ ኢላ ክዳን ቀይራ፣ ተመሺጣ፣ ነዛ መጽያታ ዘላ እዚ ምሽክነይቲ ካብቲ ስድራኣ ድያ ዋላ ካብ ደገ ዝሓወሉላ ሲ፣ እዚ ዘይበሃል ገንዘብ ኣውጺኣ መጽያ፣ ሰልጠነ ክትብል እየ ዝብለኩም ዘለኹ። ንሱ እውን ረንጀር ሓጺቡ፣ ኣጽርዩ፣ ኣንቂጹ፣ ተኸዲንዋ እዩ መጺኡ፣ ሰልጠነ ንኽብል። ንሰልጠነ ክዛረቡ ሲ ክንደይ ወጻኢ ገይሮም መጺኦም ኣብዚኣ። ክሰደሎም፣ ኣድራሾም ሃቡኒ። ኣድራሾም ሃቡኒ፣ ክሰደሎም። ምኽንያቱ ብዙሕ ወጻኢ እዮም ኣውጺኦም፣ ኖ? ጥራዝ ሒዛ፣ ኪሮ ሒዛ፣ ተነሺጣ፣ ኩሉ ገይራ እያ መጺኣ። ሕጂ ዘመደይ ተዝኸውን ተሓነቁ ትብል ኣላ። ናይ ምሕናቅ ክሳይ ግድሸና፣ ግን ኣበይ ክትረኽብዮ? ከም ሰልጠነ ዘመድ ኣበይ ክትረኽብዮ? ዕድለኛ ዶ ክትኮኒ? ኣበይ ክትረኽብዮ? ከምዚ ከማኺ ዘመድ የብለይን ኣነ። ቀርሔት። ከምዚ ከማኺ ኣዝማድ ክህልውኒ ይክእሉን። ንስኺ ማለት ባርያ እንዲኺ፣ ንስኺ ማለት ፓፓጋሎ ዘዝሃቡኺ ትዛረቢ እንዲኺ፣ ከም ሰልጠነ ትብል ሕፍር ከይበለት። በንጻሩ እኳ እያ ትምነ ዘላ። ኣበይ ሰልጠነ ሲ ሓወይ እንተዝኸውን ወይ ከዓ ካልእ ምሻለካ፣ ሓዳር ስለ ዘለዎ እምበር ኣበይ ሰልጠነ ሲ ከም ትብል እኮ ፈልጥ እየ ጽቡቅ ገይረ። ነቲ ቪድዮ ኢላ ከተጣዕም ትዛረቦ ዘላ። ብዝኾነ እስከ ንስማዕ እያ። ብሕጽር ዝበለ ጠኒስኪ ዲኺ ኣይጠነስክን? ኡፍ፣ ኣታ ክንደይ ክትህወኽ ኢኻ? እወ ጥንስቲ እየ። ሕጂ ኸ? ዝሒልካ ዶ? እንታይ ክዝሕል ደኣ? ሽረኽረኽረኽረኽ እካ እምበር ኢለ። ካብ መን ኢኺ ጠኒስክዮ? እዚኣ እንድያ ደኣ እሞ ከቢዳትኒ ደላ። ዋ፣ ክጠንሸ ዘይከበደክስ ምንጋር ከቢድኪ? ኣንታ ክትጠንሶ ደኣ ቀሊል እንድዩ። ሕጂ ግን እንታይ ክትሕግዘኒ ደልየ መሲልካ? ዋ፣ ኣነ? ኣነ እንታይ ክሕግዘኪ ዘይሰምዖ ዘይብለይ? እንታይ ክሕግዘኪ ኣነ? መን ኢልካ ትጥርጥር ንስኻ? በስመ ኣብ ወመንፈስ ቅዱስ። ኣነ ዶ ጠኒሰ እየ? ንስኺ ዝጠነስክዮስ ኣነ ክጥርጥረልኪ? ኣታ ባኮ ሓወይ በጃኻ ሓግዘኒ። ዋ፣ ኩሎም እኮ እዮም ምእማን ኣብዮምኒ። ኣንቲ እምበር ከ ጥዕይቲ ዲኺ? ጥዕይቲ ዲኺ? ካብ ኩሎም ክትጠንሲ ኣይትኽእልን ኢኺ። ካብ ሓደ ኢኺ ክትጠንሲ ትኽእሊ። እሞ ካብ መን ምዃኑ ኣረጋጊጸ ኣይፈልጥን እየ። ዋ፣ ብተዘዋዋሪ ትብልዮ ዘለኺ ርዳእኪ ኣሎ። ምስ ኩሎም እየ ደቂሰ እኮ ኢኺ ትብሊ ዘለኺ። ኣታ ባኮ ሓወይ በጃኻ ከምኡ ይበሃልኒ፣ ተሕፍረኒ። ዋ። ኣይተሕፍረኒ። ዝገበርካ ምስ ገበርካስ ኣይተሕፍረኒ። ኣቲ ኣዴታትስ ከኣ እምበር ክቡራት እየን ነይረን። ክቡራት ደቂ ክቡራት እየን ነይረን። ኣቲ እዚ ትገብርዮ ዘለኺ እኮ ኣምላኽ ኣይፈትዎ፣ ሓጢኣት እዩ። ሕብረተሰብና ኣይፈትዎ። ዝሙት እኮ እዩ፣ ዝሙት እኮ እዩ። ኣታ ንድሕሪት እንዶ ኣይትምለሰና፣ ሕጂ ኮይኑ እዩ። ሕጂ ጥራይ በጃኻ ከድካ ለምነለይ። ዋ፣ ንመን ክልምነልኪ? ንኹሎም ኪደ እንዳኾለልኩስ ሓፍተይ ካባኹም እያ ጠኒሳ ፍሉጥ እዩ። ኣብቲ ኣካብባ ናይ ከብዳስ ንዓኹም ይመስል ድየ ክብሎም ደሊኺኒ? ኣታ ባኮ ሓወይ በጃኻ፣ ካብ ኩሎም ሓደ ኣይንስእን ኢና፣ ሓደስ ኣይንስእን ኢና። ኣንቲ ከመይ ዝበሉኺ ማቶ ኢኺ ጓለይ ንስኺ? ኩሎም ሕራይ እንተበሉኺ ሽዑ፣ እቲ ቆልዓ ብሽም ማሕበር ከተጸውዕዮ? እንታይ ማለት እዩ ብሽም ማሕበር? ብሽም ማሕበር እምበር ከተጽውዕዮ፣ ብሽም መን ደኣ ተጽውዕዮ? ሓዝብማ ኢልኪ ከተጽውዕዮ። ኣታ እንታይ ኢኻ ትብለኒ ዘለኻ? እንታይ ኢኻ ሓዝብማ? ሓዝብማ፣ ሓላፍነቱ ዝተሓለወ ብሕታዊ ማሕበር ኢልኪ ተጸውዕዮ። ኣታ ባኮ ሓወይ፣ ሓንቲ ሓፍትኻ እኮ ኣነ እየ። እሞ ሕጅስ ኣየደንገጽኩኻን? ኣይትሕግዘንን ኢኻ ማለት እዩ? ኣይተደንግጽንን ኢኺ ስኽናይ። ብቐደሙስ ክብር ኢልኪ፣ እድብ ኢልኪ ገዛ ክኸፍተሊ ተባሂልኪ። ከቢረን ገዝአን ኮፍ ዝበላ፣ ከቢረን ይምርዓዋ ኣለዋ። ንስኺ ግን ኣይትሰምዕን ኢኺ። ኣንታ ባኮ ንሱ እንዶ ይጽንሓልካ። ሓፍትኻ ዘርሞ ዘርሞ ከይከውን ሓግዘኒ። ባዕልኺ ትፈልጢ። ዋ፣ ሕጂ ብንጹር እንታይ ኢሎምኺ? ኣይንኣምነልኪና እምቢ ዕጭ ዶ ኢሎምኺ? ኦይ፣ መን ኣብኡ ኣብጺሑኒ ርእይ ከብሉኒ ከለዉ ህድማ ኩሎም እዮም ዝብተኑ። ጽቡቕ ገበሩኺ፣ ጽቡቕ ገበሩኺ። ክትፈልጢ፣ ኣቦይ ኣብ ዘይሕማሙ ከይበጽሕ ኢለ እየ እምበር፣ ንዓኺ ካብዚ ገዛ ግዒት ካብ ምውጻእ። ጸማም፣ ኣይትሰምዕን ኢኺ ንስኺ። ጸማም እየ ጸማም። ኣበይ ዘላ ዘረባ ጥልያን ዘይሰምዕ ጥልያን እዚኣ። መኽሰብ። ኣቤት ዓለመይ። ክጥዕም ኣፍኺ። ኣይ፣ ፈሊጥካስ? ኣማኒ ኣነ ባይዘኝ። ዝኾነ ነገርስ ቃል ኣቲኽልና ነይርኪ። ወ። ፋሚሊ፣ እንታይ ቃል ኣትያትልና ነይራ? ፎቶስ ክስእለካ እየ ኢላስ ቃል ኣትያትልና ነይራ። ኣነ ኣይበልኩን፣ ሕተቶም። እሺ፣ ፋሚሊ ኔኹም ዶ? እዎ፣ ያያ ይብሉ ባየ ግጽማ። ኣለና ኸዳ። ነዚኣ ክትርእዩ ዋጋ ፎቶ እየ ተሳኢለ ኣነ። እሞ ንዓ ክትርእዩ ዋጋ ክትከፍሉ ኣለኩም መጀመርያ። ልብኺ ዓቢ። ሓቅስ፣ ሓቅስ። ኦኬ፣ ኦኬ። እስቲ ንርአ። እዛ ደርፊ እባ ኣጥፍእያ። እሺ፣ ቀንስያ። ኖ፣ ኖ፣ ኣጥፍእያ ብስሩ፣ ኣጥፍእያ። ጂሰስ። እዚ እንታይ ይበሃል? ውይ፣ ፊልተር ከጥፍኦ ናይ ጥቓቢ ይጠፍእ። ብለይ ፊልተር ይኹን ኢኸ? ዋ። እስቲ ሓደ ግዜ ብለይ ፊልተር እዛ እንታይ ይበሃል ክብል። ራይ ኣባዚ። ደስ ክብል። This one? እሺ። እዚኣ ግን ኖ፣ ኣይተወደአትን። ግራሚ ገይረኒ። Thank you። ኣነ ፋሚሊ ወኪለት። Thank you ብጣዕሚ። Thank you so much። ሕጂ ከመይ ገይረ ክፈልጣ ኢላ? ሽኮሪና ኢኺ ባይ ዘ ወይ ብለይ ፊልተር። የቐንየለይ፣ ግን ፊልተር ኣጥፊእኻለይ። ክኸውን ዘላ ኣይትበለኒ። በዚ ብፍቕርኻ፣ በዚ ብጽልኢ ዲኻ ይልብለብ፣ ምልብላብ ትፈልጦ ዲኻ? ንዓኻ ንስኻ ኣበይ ይርድኣካ? ወዲ ካሕሳይ ዶ? ዋቲ ጓል ኣገባብ ግበሪ። እምበኣር ኣነ ጽቡቕ ዘለኹ። ባዕልኻ ትፈልጥ። ዘይንስኻ ንዓይ መን ኣሕስረኒ ኣሎ? የዊን፣ ዓቕለይ ዶ ትፈታተንዮ ኣለኺ ሓቀይ? ኣነስ ንዓኺ ኣሕሲረኪ? ኣብ ቅድሜኺ ዶ ኣይኮንኩን ከም ቆልዓ ዝጽፋዕ ዘለኹ? ምሽሙሽ ኮንካ። እዋ። እወ። ኢሳቕ፣ ሰብኣይ ኢኻ ናይ ሰብኣይ ስራሕ። ምሽቲ ዓይሰጒኩም፣ ሕጺትኻ ሓቒፍካ በጥ ኢልካ ደቂስካ ሓዲርካ? ዋቲ ጓል ጭፍልቕ ጭፍልቕ ንኸይብለኪ ስነ ስርዓት ግበሪ። ምጭፍላቕ ዳ ትኽእሎ። ካልእ ናይ ሰብኣይ ስራሕ እኮ ኢኻ ዘይትኽእሎ። ዓጢና። ኣብ ዘይሸጣነይ እስኪ ከይተእትውኒ። ኣታ ወዲ ሓወቦይ፣ እስኪ ሓንሳእ ስቕ በል። ኣነ ሓንሳእ በይንና ንዛረብ። ኣበይ እሞ ዕንቅፍ ኢልኪ ተትወድቅልና ከማን መዕረፍና። ባዕ። ወስምዕኒ እንዶ፣ ከም ቆልዓ ንዓይ፣ ዋ፣ ከመይ ከመይ ድያ ትርእዮ ዘላ? ኣፍቂረ እያ ኣይትሕዘላ። ኣቲ ንዓይ ከኣ እሞ ትርድኣለይ፣ ንዓነ ጥራይ ድየ ንዓ ክርድኣላ? ባዕ። ዋይ ወዲ ካሕሳይ። ዋይ ወዲ ካሕሳይ ተደፊረ። ሓንሳብ መሃኒ፣ እንታይ ትኾኒ ኣለኺ? እዚ ወዲ እንታይ እዩ ጌርኪ? ዋ፣ ንስኻ ኸዓ ሓውኻ ስለ ዝኾነ ትጣበቐሉ ኣለኻ ምሽ? ኣቲ ስምዕኒ ስኢልኪ ዘረባ ቆልዑ ኣይትዛረቢ። ዋ፣ እስከ ንገርኒ እንታይ እዩ ጸገምኪ? ጸገመይ ደኣ ንስኻን ስድራ ቤትካን። ዋ፣ ምሽ ኣይደለየክን ኢና ኢልኩምኒ? ኣነ እንታይ ወጸኒ ድዩ? ንኢሳቕ ስለ ዘይበቅዕ ዲኹም? ሃኒ ህድእ እሞ በሊ። ኣይትበቕዕን ኢኺ ዝበለኪ ሰብ የለን መስለኒ። ትብሉኒ ኣለኹም እምበር። ኢሳቕ ድዩ ዘገድሰኪ? እወ፣ ግን ኣዴኻ ኣብ መንጎና ትኣቱ ኣላ። ኣንታ ዘፍቀረ ዕቡድ እዩ ክብልዎስ ብሓቂ እዩ። ኣንቲ ከመይ ገይሩ እዩ እዚ ፍቕሪ ጸሊሉኩም ዘሎ? ዝወለደት ወላዲት ኣብ ናይ ወዳ ጉዳይ ክትኣቱ የብላን ትብልኒ ኣለኺ? እወ፣ ክትኣቱ የብላን። ኣብ መንጎና ወላ ሓደ ሰብ ኣይምልከቶን እዩ። ንፍቕርና ኸኣ ክትቅበሎ ጥራይ እዩ ዘለዋ። ተዘይተቐበለትካ? ኣይትቀበሎ። ኣነ እኮ ንኢሳቕ እዩ ዘገድሰኒ። ኣነ ምስ ኢሳቕ እምበር ምስኣ ኣይኮንኩን ዝነብር። ከላስ እሞ፣ ኢሳቕ ምእንታኺ ክብል ከም ወርቂ ብሓዊ ይፍተን ኣሎ። ዋ፣ ዓቕሊ ክትገብሪ ትኽእል ዶ? ወዲእካ ዶ? ኢኺ፣ ቸው ኣይትብልዮን ዲኺ? ኣይብሎን እየ። ክትምርዓዉ ከለኹም። ጎበዝ፣ ጎበዝ። ታሽ ደኣ መን ክዛረበኒ? ጭውጭው ብሊ። እዋ። መሳረኒ፣ በትረኒ ኣብ ክሳደይ ጥራይ ድገረ ድኸይድ። እዋ። ኣነ? እዋ። ነብሪ ኣናብር ከመይ ደም ትምድሪ? ነብሪ ዘፍርሃኒ ዋላ ዝብኢ። ጥሒስኩም ትሓልፉ ነይርኩም? ትመን ባስታ። ዝብኢ እና ከብድኒ። እዋ። ዝብኢ የፍርሃኒ፣ ነብሪ የፍርሃኒ። ዋላ ሓደ መዓልቲ ነብሪ ገጢሙኩም ኣይፈልጥን? ለይትን መዓልትን እምበር። ግን ሓንቲ ነብሪ፣ ሓንቲ ጤል ተበሊጹለይ ኣሎ እምበሪ፣ ነብሪ ደኣ በዝሐዎም እኳ፣ ግን ኣይብላዕኽዎምን። ዋላ ብለይቲ ትንቀሳቐሱ ነይርኩም? የለን ድዮም ሓየሎም? ሰምዕኹም ኣለዉ። ደሓር ክምስክሩ እንድዮም። እዚ ግዜ ገዛ ብዓዲ ፈልጦ ድየ ዓዲ። ብድካ ባሕሪ በረኻ ጥራይ ጎስነት ማለኒ ብረ ይሓዝኳ። እወ፣ እወ። እወ፣ ብረ ከምዚኣ ገበርኳ። ጽቡቕ። ናይ ጥሪት ጉስነት ቀዳማይ ንዋይ 17 ጨንጭሩ ናብ ኣቦይ እኳ ናይ ራያ እኳ ሰለስተ ኣርባዕተ ሓሙሽተ ኻ ኾና የኒረን። ግን እንታይ ሰሚዐ ኣቦይ ኣስመሮም? እንታይ ሰሚዐ? ምስ ተመርዓዉ ኣቦይ ኣስመሮምሲ ኣርባዕተ ሓዳር ዓዋሉ ሳዕስዒት ሰለስተ ዓይነት ኣርእየና። ናይ ደቂ ሹቕ ወይኒ ዓዋሉ ዝብልዎ። ኣብ ውሽጢ ድበረ ዓይዚ ጓል ኣለኹ ንኻ። እዚ ስኢልካ ካብ ባህልና ዝወፅእ ከዓ እዩ ስኢልካ። ገለ ዝብል ከዓ ኣሎ ስኢልካ። እዚ ናትና ትግርኛ እዩ። ካበይ እዩ እዚ? ዲያሞ ጥራይ። ስኢልካ፣ ስኢልካ። ናይ ዓዋሉ ጥራይ ኣይኮናን። ጽቡቅ ከ፣ ኣይብለክን? ኖ፣ ኖ፣ ኣነ መን ኢልዎ ደይበልኩ? ተወስኻ ንሽዑ ብድሕሪኡ። ክልተ ገይረ። ክልተ። ክልተ ገይረ። እወ። ሳልሰይቲ ኣላ። ክላ፣ ማለት ናይ ዝግበር ከ ስኢልካ። ከመይ፣ ከመይ? ተሪፋ ኣላ ሓንቲ። እዚኣ ስተይ እንድያ። ናይ ቀደም ሞዳ እዚኣ። እዚኣ ትዊስት፣ ትዊስት እያ፣ ካልእ። ጌርኪ፣ ሰሚዐ በርበረ፣ ገለ። ሳልሰይቲ ትሕግዘኒ፣ መን ኣሎ ዝሕግዘኒ? መን እስኪ ኣሎ? ባዕልኺ ርእይኒ እስኪ። ኣዎ፣ ደይኮን፣ እንዳ ሃመይ። እታ ስለ ዝሓተትኪ ትብል፣ ትብል። ዓብዪ። ገለ ከ ኣለዎም ድሌት? እ? ገለ ዝብላ? ያ። ረዲያ። ገለ ኣለዋ ከምዚ ኢለን ኣብ መርዓ ዘን ቆልዑ ክጅምራ ከለዋ። በቃ፣ ወላ፣ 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 እንት ያ ኩሉ። ንሃና ይኮነ፣ ካበይ ይመጽእ፣ ዋላ፣ ዋላ ምስቲ ናይ ዕዋላ ጥራይ ዲኻ ትብሎ፣ ክስታይ እውን ኣይኮነን እኮ። ዋላ መበቆል እውን የብሉን። የብሉ፣ ደይ ኣበሃህላይ፣ ዋዕዋላ ገለ ቀደም ወ። ንኣሽቱ ከለና፣ ውሊ ዓዋሎ ገለ። ጽቡቕ፣ ጽቡቕ። ንኸጽል። ዳኒ ሓወይ፣ ሓንሳብ እሞ፣ ሓንሳብ ስምዓኒ። ኣይሰምዓክን እኮ ኢለኪ እየ። ኣንታ በጃኻ ሓንሳብ ስምዓኒ። ኣቲ ክሰምዓኪ ተኾይነ፣ መጀመርያ ሶሪ ክትብሊ ክትኽእሊ ኣለኪ። ሶሪ ደኣ እሞ እንታይ ጸገም ኣለዎ? ኣይትሓዘለይ በቃ። ሶሪ። እንታይ ሽግር እዩ ወደይ? ኣነ እኮ የኽብረካ ኣለኹ ኢለ እየ ከምኡ ገይረ። ኣነ እንከለኹ ስለምንታይ ማይ ትሕጽብ? ስለምንታይ ጣውላ ትውልውል ምባለይ ጌጋ ድዩ? ደሓን፣ ደሓን፣ ንግደፎ ጥራይ ሕጂ በቃ። እንታይ ንግደፎ ደኣ? ጌጋ እዩ? ኣንቲ ንግደፎ እንዶ በቃ፣ ስቕ በሊ ንግደፎ። ካልእ ዘረባ እኮ የድልየናን እዩ ሕጂ። ንገረኒ እምበር። መንቀሊ ሓሳብኪ ጌጋ እኳ ተዘይኮነ፣ ዝተጠቐምኩሉ ኣገባብ ግን ጌጋ እዩ። እዋ፣ ጌጋ ጥራይ ዘይኮነ፣ ንሚዛነይ ዘፍኩስ ጌጋ። ኣነ ግን ሚዛንካ ክብ ዘበልኩ መሲሉኒ ዝገበርክዎ እዩ። እንታይ እሞ ክብለኪ እየ? ዝሕል እሞ በል። ደሓር ከኣ ባህርያተይ እባ ተረድኣለይ። ቧዕ፣ ትስቕ እስከ በሊ በጃኺ ኢለኪ። ባህርያትኪ ክርዳእ ክብል ክሳቐ ክነብር ኣይኮንኩን ኣነ። ካብ ባህርያተይ ተረድኣለይ፣ ባህርያትኪ ከልሲ። ወግዕን ክብርን ናይዚ ሕብረተሰብ ፍለጢ። ክብሪ ሰብ ተረድኢ። ኣብ ቅድሚ ሓወይ ከምኡ ጌርኪ ክትዝንጥልኒ? ሓወይ እኮ እዩ። ቃንዛይ ዘቐንዝዎ ሓወይ። እሞ እንታይ? ንሱ ድዩ ከምዚ ጌርካ ቃልቃል ከም ትብል ጌርካ? ግደፍኒ በጃኺ ኢለኪ፣ ግደፍና እንዶ ዘረባ ኣይትወስኺ። ከምቲ ናቱ ደኣ ይሓይሽ? ንሳ ብኾፋ ማይ ጓሪቱ ፊስቶ ዝመልእ? ኣይ፣ ዘረባ ረኺበ ኢልኪ ዲኺ? እንታይ ዘረባ ረኺበ ኢልኪ ደኣ? ሓቀይ እንዲ ሕጅስ፣ ከምቲ ናቱ ሓይሽ? ይሓይሽን ፈረቓ። ማይ እንተወረደ በዓልቲ ቤቱ ከይትጉድኦ እምበር ንሳ ስለ ዝኣዘዘቶ ኣይኮነን። ንኽብሩ ሰበይቲ እዩ። ብኽብሪ ኸኣ ይነብር። ከምቲ ንሱ ዝገብሮስ ክብሪ እዩ? እወ እኮ ኢለኪ። ንሰበይትኻ ምሕጋዝ ክብሪ እዩ። ንሰበይትኻ ዘይሓገዝካ ደኣ ንመን ክትሕግዝ? ንዓኺ ግን ተገልቢጡኪ እዩ ዘሎ። እቲ ክብሪ ዘለኪ መሲሉኪ ሰብ ተዋርዲ። ድሕሪ ሕጂ ክትፈልጢ ከምዚ ዓይነት ባህርያት ኣይጻወሮን እየ። ፍጹም ኣይጻወሮን እየ እብለኪ ኣለኹ። ድሰነን እያ ኣነ። ኢልካ። ወይ ደኺሙኒ። ናይ ባዕልኺ ጉዳይ እኮ እዩ። ላይ ድኽላ ጣሕንኺ ኣለዉ ኢልኺ ምቑንጫርኺ። ዋ። ንፍሕ ዒም ዝበለ ይተሓጎም እኮ እዩ። ጥዑይ ድዩ? እዮ፣ ይዑድ እየ። ሪሊ ዕውድ ክኾን ኣለዎም። ጥዑይ ኣቲ መን ጥዑይ መን ዕውድ ክረኣዩ ሕዚ ለምፀክ ግበሪ። ጎይታና ገዛ ክራይ ደልየ። ገዛ ክራይ? እወ፣ ገዛ ክራይ። ካረይ? ስራሕ። ዋ፣ ስርሐይ እንታይ ኢሎሞ? ኣቲ ስራሕ ለይብለይ ነካሪ፣ እታ ኮይና። እሺ፣ መምህር እየ። መምህር? እሞ መምህር፣ ቾክ ላምጻ ካብ መንደቕ ላጸሓፍኻ ምብልሻው ይፍቀድ እዩ። ካልኣይ፣ ወረቓቕቲ ተምጺኻ መረባ ምሕማድ ኣይፍቀድ እዩ። ኣይህጸጹ ዶ ጎይታና? ገና ለይተነጋገርና። ቅድም ቅድም ኣይትበሊ። ለኣኽለ ይጠቕመኪ። ሞጥማጥ። ሃመይ ለለኺ ሰብ ኢኺ። ሕዚ እስኺ ተምህርዮም ተምሃሮ እንታይ ዓይነት ተምሃሮ እዮም? ስምዒ፣ ልረገጻ ባርጎ ይወጾ እዩ ነገሩ። ተረዲእኪ ዶ? ኣይተረደንን። እንታይ ዓይነት ሰብ እዮም? ያን ማስኳላ ትሓጽረክላ። ዋይ። ስምዒ እስቲ፣ ልባዕልኺ ለይተረደእክማ ልመን ክተረድእዮ እትዮ መምህር ኮይንኺ? ሕጉስ ኾንካ ንምንባር እቲ ፎርሙላ እዚ እዩ። ካብ ሰባት ዝኾነ ጥቕሚ ኣይትጸበ፣ ዋላ ምስጋና ይኹን ይብል ኣንድሪው ካርኒጌ ኣብ መጽሓፉ። እቲ ፍሉጥ ሃብታም ኣንድሪው ካርኒጌ ምስ ሞተ ንጎረቤት 1 ሚልዮን ዶላር ክወሃቦ ተናዚዙ ነይሩ። እቲ ጎረቤት ገንዘብ ምስ ተቐበለ ግን ኣየመስገኖን። ዝበኣሰ ተጻረፈ፣ ተቖጥዐ፣ ተራገመ። ስለምንታይ ከም ዝኾነ ትፈልጥ? ኣንድሪው ካርኒጌ ምስ ሞተ 365 ሚልዮን ዶላር ንሓደ ትካል ግብረ ሰናይ ክወሃብ እዩ ተናዚዙ ነይሩ። ጎረቤቱ ዘቖጥዖ እዚ እዩ። ከመይ ኢሉ 1 ሚልዮን ጥራይ ይህበኒ፣ ንዘይፈልጦ ትካል 365 ሚልዮን እናሃበ ኢሉ። ኣይትገረም፣ እዚ ናይ መብዛሕትኦም ሰባት ባህሪ እዩ። ካብ ዝገበርካሎም ንላዕሊ ዘተሓሳስቦም እታ ዘጉደልካሎም። ኣብዚ ዓለም ኩሉ ነገር ግበር፣ ደቂ ሰባት ሙሉእ ብሙሉእ ክትሕጉሶም ኣይትኽእል። ብዓቕምኻ ንሰባት ሓግዝ፣ ካብኦም ግን ንዝኾነ ሞገስ ወይ ምስጋና ኣይትጸበ። ሽዑ ሰላምካ ክትረክብ ኢኻ። ኣደስ ኣብዚ ሰዓት እዚ ስራሓ እንታይ እዩ? ወወሊዳ የዕብያ ንመንግስቲ ኤርትራ ምሃብ። ኣይምልከታን እዩ ካልእ ነገር። ወልደካ ፈፈው ኢላ ተዕብየካ፣ ተምህረካ፣ ከርቲታ ንመንግስቲ ትኸውን። ኣደይ ከምኡ እያ ሕጂ። ሓሙሽተ ቆልዑት ወሊዳ፣ ሓሙሽቲኦም ምስ መንግስቲ ኣለና። ኣሪጋ ትሰርሕ ኣላ። መን ከብልዓ? እንታይ ደኣ ክትገብር? ኣቦይ ከምኡ እዩ። ደም ብዝሕን ሽኮርያን እናጠለቐዮ ከሎ ከይፈተዎ ይሰርሕ ኣሎ። ምክንያቱ ክነብር ኣለዎ። ከይሰርሕ እሞ ከመይ ድዩ? ሕሱራት እዮም ኣታ እዚኦም። ከመይ ገይረ ከም ዝገልጾም ከማን ኣይደኖ። ሕቶት ኢሉ ዘዕበየ ወላዲ ኣለዎ። ይገርፉን። እንታይ ይገርፉሎምን? ሓደ ሰብ ኣይገርፉሎምን። ሕሱራት እዮም። ሰባት ኣይኮኑን። ሰይጣውንቲ እዮም። ዘይድንግጹ ሰባት እዮም። ህዝብኻ ከምዚ ጌርካ ትረሲ፣ ህዝብኻ ከምዚ ጌርካ ተህልቕ፣ ሃገርካ ከምዚ ጌርካ ትዕኑ። ሰባት ኣይኮኑን። ብጽብጽ ረሳሕ። ኣብ ሆቴል ክነግረካ በዓል ልዋም ዓጺናካ ንኸዳ ከ ኣለና ፍራንክፈርት። ዘልዘል እንዳበልካ ናብ ሽቓቕ ትኸይድ ኣብ ጥራሕ ነብስኻ ከኣልካ ደዊለናልካ። በየን ረኺብክየን ዓወት ካራታ ክትገብር ብሎኮሊ ብዋትሳፕ እንዳረኸብኳ ብመሰንጀር ትረኽበካ ሰብ ኢኻ እኮ እስኻ። ኣንታ ውርደተኛ ረሳሕ፣ ረሳሕ፣ ረሳሕ። ደቅኻ ደይተዕቢ ሰላም ጌርካ ህይወትካ ደይትመርሕ። ከማኻ ዓይነት ኣነ ረሳሕ ሰብ ርእየ ኣይፈልጥን እየ። እታ ሓቒፋትካ ትሓድር ሰበይቲ ከመይ ዓይነት ሰበይቲ እያ ብጣዕሚ እዩ ዝገርመኒ። ክገርመኩም የሕዋት መኣም መደቀሲ ቆልዓሲ እዛ ቆልዓ ተደዊላትሉ እብለኩም ኣለኹ። ቴሌፎን ሒዝዋ ንሻ ይጎይ ነይሩ። ረዮ፣ ረዮ፣ ካራ ረዮ። ሓደ መዓልቲ ክሳብ 15 ሸሪጣ ተዛርበኩም ኣለኹ ጓል። ከምዚ ዓይነት ውዑይ ፋራ ሰብ ርእየ ኣይፈልጥን እየ። ኣብ ጀርመንሲ ክትዝሙ ሰልጠነስ እቲ ጸፋር እግርኻ ከይሰደድካዮስ ኣንሶላ ቀዲድካ። ልዕሊ እዚ ውርደት ኣሎ? ናይ ደንጎላ ጥራይ ኢና ንዛረብ ዘለና ንሕና ናይ ደሓር። እስኻ ግን ኣንሶላ ጽፍርኻ ድቐድድ ኣብ ጀርመን፣ እሞ ድማ ኣብ ልዋም ትበሃል ጓል ክሳብ 15,000 ዶላር ኣሜሪካ ትቐልጠካ ጓል። እቲ 15,000 ዶላር ገንዘብ ህዝቢ ስለ ዝኾነ ደይ ስንኻ ሑጻ ቆርጥመሉ። ኣነ ደላይ ፍትሒ፣ ኣነ ከምዚ እየ፣ ኣነ ከምዚ ኢልካ ካብ ህዝቢ ትግራይ፣ ብሽም ህዝቢ ትግራይ ትሽቅጦ ነበርካ፣ ብሽም ስደተኛታት ኤርትራውያን ትገብሮ ዝነበርካ፣ ትዘምቶ ዝነበርካ፣ እዚ ኩሉ ገንዘብካ ኮይኑ ይስምዐካ እዩ። ደይ ስንኻስ ሑጻ ቆርጥመሉ። ይገርመካ እኮ እዩ። ጸላኢና ንግሆን ምሸትን ነብሱን ቤተሰቡን ኣዝማዱን ዓሌቱን ሒዙ ክዋረድ ኣይበላዕ ቴንዳ ኮይኑ ቆርበቱ እምበር ደይእለኸ ካብ ሰብ ክውል ደይብልከ። ኣይሓፍርኒ ግን ኣይሓፍርኒ። በላ ዘን ደቀይ ዕድመን ጥዕናን ይሃብክን። ካብ ኦፋራይ ኦፊርካ እተ በሊዕካ ጽገብ ተኸዲንካ ሙቕ ጎይኻ ኺድ ሰዓት ይሃብካ። ማዕተብ ንኽሳድና ጣይታ ንኻብድና ሃይማኖትና ለይለውጠልና ወይለ ኦፊርኩም እተው በሊዕኩም ጽገቡ ተኸዲንኩም ሙቕ ጎይኹም ኪዱ። ክንዲ ናይ ደይ ዕድመ ይሃብኩም። ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መኒና ጀ ጉልበትና፣ ጉልበትኩም ሙነይዎ፣ ጉልበትኩም ሙነይዎ።